ከበስረካ ድየ ማዕርከይ? ብስራት ከይጠዓም። እስከ በል ንገረና ናፊቅ ዓርከይ። ገዛ ሰሊጥወና ኣሎ። ዋው፣ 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 ዋው። ኮንግራ ናፊቅ ዓርከይ። እንኳዕ ኣብዚ ኣብቅዐካ ዝዓርከይ። ቴንክ ዩ፣ ቴንክ ዩ ሪም ዓርከይ። ሎሚ ግን ከሸግረካ እየ። ዋ፣ ዓቕምና ይግበሮ። ቁሩብ ገንዘብ ደልየ ነይረ። እቲ ናተይ ናትካ እዩ። ምትሕግጋዝ ከኣ ዘዕብየና እዩ። ሓደ 2000 ደልየ መፋነዊ ክንገብር ኢለ ንፋሚሊ። እንታይ መፋነዊ ኢልካ ዘረባ? ባዕ! ናይ ሰለጠን ንእሽተይ ፌስታ ክገብራ ደልየ ናታ ሪም ዓርከይ። ዘመን ኣምጹ ካብ ንገዝኡ ዝተመለሰ፣ ካብ ገዝኡ ንዝጠፍአ እንቋዕ ሓጎሰካ ተጀሚሩ። ኣይትተዓደሎ እዩ። ንሕና ማኪና ከይትሃርመና ጥራይ ኢና ንከላኸል። እምበር ካልእ ከም ውርሻ ኩሉ ተቐቢልናዮ ኢና። ኣንታ ንሕና እኮ ካብ ስደት ናብ ርሑቕ እንዳጠፋእካ ዶ ወደይ ጽምብል ይግበር እዩ? ንብርሰትካ ዶ ወደይ ጓይላ ይግበር እዩ? ነቲ ብዘይ መፋነዊ፣ ብዘይ ደሓንኩን ሰላሕ ኢልካ ከም ሰራቒ ዝወጽኻዮ ጉዕዞ፣ ከመይ ደኣ ሕጂ ምስ ኣተኻ በጻሕቲ ዓዲምካ ሓጎስካ ትገልጽ? ንብረት ዝጠፍኦ ጥራሕ ኣይኮነን ድሕሪት ዝጥምት። ንጠብሶ ዘለና ጽባሕ ገይሩ ዝቆኖ ዝተበለ።